መደብ መልሲ ኣብ መስመር መደብና ንጅምር ኣለና። ብቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ንሎሚ ተዳልዩ ዘሎ ዝተፈላለየ ሕቶታት ክትሳተፉ ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ። መደብ መልሲ መስመር መን ክብል? መርሓባ ኣቤል፣ ከመይ ውዒልካ? ፅቡቅ። ድምፅኻ ቁሩብ ትሕት ኢሉ ኣሎ፣ ንስኻ ኣብል ኢኻ። ኣረ፣ ኣብ ቀዳማይ ደረጃ ሕቶ ቁፅሪ ክንደይ? ኣብ ቀዳማይ ደረጃ ሕቶ ቁፅሪ 7። ኣራይ። ናብታ ሕቶ ክንከይድ ኢና። እሺ፣ ኣራይ። ኣቤል። ኣታኽልቲ ንብርሃን ፀሓይ ናብ ፀዓት ማለት ኤነርጂ ዝልውጥሉ መስርሕ እንታይ ተባሂሉ ይፅዋዕ? ሄሎ። እወ፣ ትሰምዓኒ ኣለኻ? እወ። ኣታኽልቲ ንብርሃን ፀሓይ ናብ ፀዓት ማለት ፎቶሲንተሲስ። እንታይ ኢልካኒ? ፎቶሲንተሲስ። ቅኑዕ መልሲ። ቅኑዕ መልሲ። ኣቤል፣ 110 ኣለካ? ኣራይ፣ ቆይ። ትቕፅል ዲኻ ወይስ ክኣኽለካ እዩ? እወ፣ ቅፅል እየ፣ ቅፅል። ኣራይ ኣቤል፣ ክቕፅል እየ ኢሉ ኣሎ። ኣብ ካልኣይ ደረጃ ሕቶ ቁፅሪ ክንደይ ኢኻ ክትመርፅ ኣቤል? ቁፅሪ 3። ሕቶ ቁፅሪ 3። ኣለዉ ድዮም ምሳኻ ዝተሓጋገዙ ሰባት ወይስ በይንኻ ኢኻ ዘለኻ? ድምፂ ይሰማዕ ኣሎ? ደሓን እዮ፣ ሰባት ኣለዎ። ሰባት ኣለዉ። ሓራይ። ክንከይድ ኢና በል ናብታ ሕቶ። እሺ፣ ሓራይ። ኣብ ሓደ ኣከባቢ ዝርከቡ ክፍልታት ሕብረተሰብ ክታበት ምስ ዝኽተቡ ዝርግሐ ናይቲ ሕማም ብክንደይ ሚእታዊት ሙሉእ ብሙሉእ ደው ይብል? ምርጫ ኣለካ? ድገመና እኳ። ምርጫ ከ ኣለዋ እታ ሕቶ። ኣብ ሓደ ኣከባቢ ዝርከቡ ክፍልታት ሕብረተሰብ ክታበት ምስ ዝኽተቡ ዝርግሐ ናይቲ ሕማም ብክንደይ ሚእታዊት ሙሉእ ብሙሉእ ደው ይብል? ሀ፣ 90 ሚእታዊት። ሓግዘና ባ ሱሌማን ሓንቲ። ምርጫ ኣይወዳእክዎን ኣለኹ፣ ስምዓየ እንተን ምርጫ። ሓራይ ክንደይ? ሀ፣ 90 ሚእታዊት። እወ። ለ፣ 70 ሚእታዊት። ሐ፣ 80 ሚእታዊት። መ፣ 60 ሚእታዊት። ሀ፣ 90 ሚእታዊት። ለ፣ 70 ሚእታዊት። እወ። ሐ፣ 80፣ መ፣ እወ። ከዓ 60 ምሽ? እወ። ሓንቲ ትሕግዘና ሱሌማን? ከጉድለልካ ሓንቲ? እወ፣ እንታይ ኢላ ሓግዘና? ኣብታ ሳልሰይቲ ደይ ትኾነልካ ትሓግዝ። ኣብዚኣ ትሕሸካ? እሞ እዚኣ ምርጫ እንድያ፣ እታ ዕድል ሓንቲ እያ። እወ። ስለዚ እታ ውሳነ ናባኻ እያ። ኣብዚኣ ተወሲድካ እያ። ሓንቲ ተጉደልና ደሓን፣ ኣብ ሳልሳይ ደሓን ባዕልና ክንምልሳ ዋላ። ባዕልኹም ትምልስዋ ሳልሳይ። እሺ። ኩለን 60፣ 70፣ 80፣ 90 እንድየን ዘለዋ? እወ። 60 ኣጉዲለልካ ኣለኹ። 60 ኣጉዲልካ? መ ማለት እዩ። 60 ጎዲላ ኣላ? እወ፣ ሕጂ ኣብ 70፣ 80፣ 90 ፈትሻ እታ መልሲ። 70፣ 80፣ 90 ኣለዋ። እወ። ወይ። ሰብ ዶ ክሓትት እሞ ሓንሳእ? ሕራይ። ይሕግዙኻ ድዮም? እወ፣ ዝሕግዙና እንደለና። እዚኣ ጎዲላ። ጽበየካ ኣለኹ ኣቤል። እወ፣ ሰብ ንሓትት ኣለና ሱሌማን። ሕጂ ሕራይ፣ ኣብቲ ከባቢኻ ዘለዉ ድዮም ወይስ ካብቲ ከባቢኻ ወጻኢ ኢኻ ትሓትት ዘለኻ? ደሓን እሞ ክንፍትን ዶ ዕድልና? እወ፣ ዕድልካ እያ ምርጫ ስለ ዝኾነ፣ እታ ሓገዝካ ወሲድካያ ኣለኻ። በቃ፣ 70፣ 70 ኢልና ኣለና። 70 ኢልኩም? እወ። ቴሌቪዥን ከፊትካ ኣለኻ? እወ፣ ከፊተ ኣለኹ። እወ። እታ መልሲ እሳ ኣይኮነትን፣ ምስ ብዙሕ ይቕሬታ ኣቤል፣ 80 ሚእታዊት እያ። በቃ፣ ኮይሳ። ማለሽ፣ ኣራይ፣ ኣራይ ኣቤል ካብ እምባትካላ። ናብ ካልእ ቴሌፎን፣ ናብ ካልእ ደዋሊ ክንሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር፣ መን ክብል? ሰላም፣ ከመይ ውዒልካ? ሰላም፣ ድሓን ዶ ውዒልካ? መን ክብል? ሮቤል ተወልደ እበሃል። ካበይ ትድውል ኣለኻ ሮቤል? ካብ ዓዲ ቀይሕ። ኣብ ዓዲ ቀይሕ፣ ሕራይ። ካብ እምባትካላ ናብ ዓዲ ቀይሕ ከይድና። ሰላም ዶ? መሊስ፣ ሰላም እዩ፣ ሰላም እዩ። ከመይ ኣላ ዓዲ ቀይሕ ክራማት፣ ደሓን ድዩ? ደሓን እዩ፣ ጽቡቕ ኣሎ። ጽቡቕ፣ ጽቡቕ። ረኺብኩም ዲኹም እዚ ክልተ መዓልቲ? እወ፣ ሃሪሙ፣ ትማሊ ሃሪሙ ነይሩ። እወ፣ ጽቡቕ፣ ጽቡቕ። ሕራይ፣ ካልኣይ ደዋሊ ኢኻ፣ ሮቤል ተወልደ ካብ ዓዲ ቀይሕ። ኣቐዲመን ዝነበራ ሕቶታት መሊስካየን ዶ? እወ፣ ፈልጠን ነይረ ሰንዳ። ትፈልጠን ነይርካ? እወ። ተስፋ ንገብር ከመን ዓይነት ሕቶ ክመጸካ። ቁጽሪ ክንደይ ኢኻ ትመርጽ ኣብ ቀዳማይ ደረጃ? ቁጽሪ 1። ቁጽሪ 1። ሕራይ፣ ክንከይድ ኢና ናብታ ሕቶ። ካብዞም ዝስዕቡ ኢንተርኔት ዶሜይን ናይ ሃገረ ኤርትራ ኣየናይ እዩ? ሀ፣ .er፣ ለ፣ .com፣ ሐ፣ .org፣ መ፣ .it። እወ፣ እስኪ ሐን መን ድገመለይ? ሐን መን? ናይ ኤርትራ ድያ ትብል ዘላ? እወ፣ ካብዞም ዝስዕቡ ኢንተርኔት ዶሜይን ናይ ሃገረ ኤርትራ ኣየናይ እዩ? ዶሜይን ናይ ኤርትራ እንተኾይና፣ ሀ፣ .er። .er፣ ቅኑዕ መልሲ። ሀ፣ .er እዩ ዶሜይን ናይ ኤርትራ። ኣቤል፣ 110 ኣለካ። ከመይ ኢኻ፣ ትቕጽል ዲኻ ወይስ? እወ፣ ክቕጽል እየ። ሕራይ፣ ኣብ ካልኣይ ደረጃ ሕቶ ሕግዘኒ ግን። ከይጀመርና? እተው እሞ ቅድም። እንዳተሓጋገዝካ እዩ። ኖ፣ ኖ፣ ትሕግዘኒ ግን ኢልካስ ከምዚ ቅድመ ኩነት እንዲኻ ጌርካያ። ብዝኾነ ሕራይ ደሓን ክንሪኦ ኢና። ንኺድ ናብታ ካልኣይቲ ደረጃ፣ እንተ ደኣ ሰግር ኢልካ፣ ክቕጽል ኢልካ ኣለኻ። ኣብ ካልኣይ ደረጃ ሕቶ ቁጽሪ ክንደይ? ቁጽሪ 2። ሕቶ ቁጽሪ 2። ንኺድ ናብታ ሕቶ። ኣህጉራዊ ቤት ፍርዲ ፍትሒ ማለት ኢንተርናሽናል ኮርት ኦፍ ጃስቲስ ኣበይ ተደኪኑ ይርከብ? ጀነቫ ማለት ድዩ? ማለት ድዩ? ጽሩይ ናይ እንዳተጠራጠርካ ኣይትመልስ። እዋ፣ ደሓን ዕድል ኣለኒ እንዲ እዚኣ ቹዝ ስለ ዘይኮነ። እዋ፣ ኣለካ፣ ኣለካ ዕድል ኣጆኻ። ጀነቫ ነሽ? ኣይኮነትን። እስከ ጽንሕ በል ክሓትት። ቁሩብ ከ ኣበይ ከባቢ? ኣብ ኤሮጳ ድዩ እንታይ? ኣህጉራዊ ቤት ፍርዲ ፍትሒ? እዋ። እዋ። ኣበይ ደኣ ክኸውን እንድዒ? ይኸውን እዩ። ሓገዝ እንታ ቅድመ ኩነት ዝገበርካያ ተምጽእ ኣለኻ ሕጂ። ከም እሞ እታ ሜላ ናይ ሓገዝ ከኣ ክትጽብቕ ናትካሲ። ተገምጢልካስ ንዓይ ትሓተኒ ኣለኻ። ሕራይ። ና ሮቤል፣ ኣጆኻ ደሓን። እስኪ ሰብ ሓቲትና ኣለና። እዋ። ኣህጉር ተትሕግዘና ግን። እቶም ዝሓተትካዮም እንታይ ኢሎምካ ደሓን? እዋ። ኔዘርላንድ? እታ ከተማ ትፈልጣ ዶ? እዋ፣ እታ ከተማ እኮ ኣይትገልጽን እንድያ፣ ግን ኔዘርላንድ እያ መሰለኒ እታ ሃገር። ኣበይ እንዲኻ ከኣ ኢልካና፣ ንኣብነት ኤርትራ ተዝኾነ ኤርትራ ምበልና ሕጂ። እዋ። እዚስ መሊስናዮ ኢና መስለኒ። ወዲካ ባዕልኻ ደምዲምካ? እዋ። ኣብቲ ሕቶ ተመርኪሰ እንድየ። እዋ፣ እቲ ሕጂ እንታይ ድዩ ኩሉ ግዜ፣ እዚኣስ ከምዚ ብዙሕ እውን ሓገዝ ተድልያስ ኣይኮነትን። ቀጻሊ እዩ ድመጽእ ኣብ ማዕከናት ዜና። ከም ዜና ሲ ቀጻሊ ኣሎ። እዋ። ዘሄግ እያ ትበሃል እታ። እወ፣ እወ፣ ዘሄግ ኮንቬንሽን ገለ ዝበሃል ኣሎ መሰለኒ። ዋዕላ ሄግ ገለ ይበሃል እዩ። ሰሚዐ እፈልጥ እየ። ስለዚ ኣብ ኔዘርላንድስ ኣብ ሆላንድ እዩ ማለት እዩ። እወ፣ እሺ። ዘሄግ ኣብ ኔዘርላንድስ ማለት ኣብ ሆላንድ እዩ ዝርከብ ኣህጉራዊ ቤት ፍርዲ ፍትሒ፣ ኢንተርናሽናል ኮርት ኦፍ ጃስቲስ። ሕራይ። እሞ 3:30 ኣለካ ሮቤል። እሺ። ትቕጽል ዲኻ ወይስ ይኣኽለካ? ትቕጽል እየ። ኣራይ። ክሳብ ሕጂ ሓገዝካኒ እንዲያ፣ ሕጂ ትሕግዘኒ ማለት እዩ። ኣራይ፣ እስከ የብልካ እንዲኻ ትሕግዙ ሰባት ምሳኻ? ዋ፣ የብለይ። ኣጋጣሚ ገዛ የለውም፣ በይነ እየ ዘለኹ። በይንኻ ኣለኻ? እዋ። ኣጆኻ፣ ትወጻ ኢኻ ድሓን። ኣራይ። ናብ ሳልሳይ ደረጃ ቁጽሪ ክንደይ? ቁጽሪ ክንደይ ዝተመርጸ የለን? ሳልሳይ ደረጃ ንስኻ ኢኻ ሕጂ በጺሕካ፣ ካልኣይ ደዋል እንዲኻ? ኣራይ፣ ቁጽሪ 3። ቁጽሪ 3። ሕራይ፣ እንከይድና ናብታ ሕቶ። ንኡስ ክፍለ ዓለም ማለት ሳብ ኮንቲነንት ብዝብል ቅጽል እውን እትልለ ሃገር መን እያ? ሳብ ኮንቲነንት ትበሃል? እዋ። ማለት? እንታይ እዮም ዝብለዋ መስለካ? ከምዚ ንኡስ ክፍለ ዓለም ይብለዋ፣ ሳብ ኮንቲነንት ብዝብል ቅጽል እትልለ ሃገር ኣላ። እታ ሃገር መን እያ? ቁሩብ ከ ኣበይ ትርከብ እዚኣ? እዚኣ ደኣ እሞ ይነግረካን እየ እዚኣ ሲ። ከማን ቀላል እንድያ እታ መልሲ። ኣብ ሳልሳይ ስለ ዝሰርዕዋ እምበሪ። ክልተ ዕድል ክበካ እየ ደሓን። ኣሃ፣ ከም ሃገርን ከም ክፍለ ሃገር እንድያ ትብል ዘላ? ሕጂ ክልተ ዕድል እንድየ ክበካ። ብንኡስ ክፍለ ዓለም ማለት ሳብ ኮንቲነንት ብዝብል ቅጽል እትልለ ሃገር መን እያ? ኢንድያ ድያ? ቴሌቪዥን ከፊትካ ኣለኻ ዲኻ? እወ፣ ከፊተ ኣለኹ። ህንዲ እያ ምሽ? እወ፣ ህንዲ። ብኸመይ እዮም ከምኡ ኢሎማ? እንተ ደኣ እሳ ኮይና እታ መልሲ። ኣብዚ ናይ መግዛእቲ ብሪጣንያ ገለ ከለዉ ኣብ 19 ክፍለ ዘመን ብኸመይ እዮም ምስ ፓኪስታን ሓዊሶም ስሪላንካ፣ ባንግላዴሽ ገለ መስለኒ ብኸምኡ ኣብ ታሪክ ሓደ ግዜ ብሓንቲ መጽሓፍ ረኺበ ነይረ። ቅኑዕ መልሲ ምስ መብርሂኡ። ብጣዕሚ ንፉዕ። እሺ፣ ቴንክ ዩ። 880 ብዘይ ዋላ ሓደ ሓገዝ ወፂእካየን ማለት እዩ። እታ ከምዚ ክትብሎ ዝፀናሕካ፣ እቲ ሃገረ ህንዲ ብንኡስ ክፍለ ዓለም ብዝብል ኣፀዋውዓ ትፈለጥ እምበር፣ ኢንድያን ሳብ ኮንቲነንት ከምዛ ክትብላ ዝፀናሕካ ማለት እዩ። ህንዲ፣ ባንግላዴሽ፣ ፓኪስታን፣ ቡታን፣ ማልዴቭ፣ ስሪላንካ ዝኣመሰላ ሃገራት የጠቓልል ማለት እዩ። ቅኑዕ መልሲ ሮቤል ተወልደ ካብ ዓዲ ቀይሕ፣ ምሉእ መልሲ ረኺብካ ኣለኻ። 880 ኣብ ሞባይልካ ክነሰጋግረልካ ኢና። የቐንየልና ሮቤል። ናብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ። መደብ መልሲ ኣብ መስመር። ሄሎ። ውዒልና። ሰላም፣ ድሓን ዶ ውዒልኪ? መን ክብል? መን ኢልኪ? ኣነ ቅሳነት። ቅሳነት? እወ። ኣራይ፣ ካበይ ትድውሊ ኣለኺ ቅሳነት? ሃዘጋ። እ? ሃዘጋ። ሃዘጋ። ድምፅኺ ግን ቁሩብ ትሕት ኢሉኒ ኣሎ። ቅሳነት፣ ውስኽ ክትብል ኢኺ ድምፂ። ሓራይ፣ ሳልሰይቲ ደዋሊት ኢኺ። ቅድሜኺ ዝጸንሐ ሮቤል ተወልደ 880 ወሲዱ ኣሎ። ከም ናቱ ክትዕወቲ ተስፋ ገብር። ቁጽሪ ክንደይ ኢኺ ክትመርጺ? ክንደይ ኣሎ? ምረጺ፣ ቁጽርታት ኣሎ፣ ብዘይካ 1ን 7ን ማለት እዩ። 4። 4። ሓራይ፣ ምርጫ ኣለዋ እዛ ሕቶ። ሓሲብኪ ትምልሲ። ክንከይድ ኢና ናብታ ሕቶ ቅሳነት ካብ ሃዘጋ። ምስ ቀይሕ ባሕሪ ዶብ የብላን። ሀ እስራኤል፣ ለ ዮርዳኖስ፣ ሐ ቀጠር። ተድገምለይ። ሀ እስራኤል፣ ለ ዮርዳኖስ፣ ሐ ቀጠር። ዝሕግዝ ኣለዎ ክድዮም በይንኺ ኢኺ? አይደለም። ኣረ። እታ ቴሌፎን፣ እታ ኣቕርብ ተተበልያ እታ ሞባይልኪ ጽቡቕ ምተሰማማዕና ነይርና፣ ድምፂ ትሕትን ኣለኺ። ሐ ቀጠር። ቅኑዕ መልሲ ቅሳነት ካብ ሃዘጋ። 110 ኣለኪ። ትቕጽሊ ዲኺ? እወ፣ እወ፣ ግድን። ኣራይ፣ ቁጽሪ ክንደይ? 3። ቁጽሪ 3። ድምፂ ግን ኣይትሕግዝንን ኣለኺ። ሓራይ፣ ሓራይ፣ ሓራይ። እዋ፣ ኣብ ካልኣይ ደረጃ ሕቶ ቁጽሪ ክንደይ? 6፣ 6። ሕቶ ቁጽሪ 6። ኣራይ፣ እንከይድና ናብታ ሕቶ። ሓቂ ወይ ሓሶት እያ ትብል፣ ተዓድል ሓንቲ እያ ማለት እዩ። ኣራይ። ሰብ ዝሰርሖ ብልሒ ማለት ኣርቲፊሻል ኢንቴሊጀንስ፣ AI፣ ከም ዓውደ ትምህርቲ ካብ 2010 ንደሓር እዩ ክተኣታቶ ጀሚሩ። ሓቂ ወይ ሓሶት? ሰብ ዝሰርሖ ብልሒ ማለት ኣርቲፊሻል ኢንቴሊጀንስ፣ AI፣ ከም ዓውደ ትምህርቲ ካብ 2010 ንደሓር እዩ ክተኣታቶ ጀሚሩ። ሓቂ ወይ ሓሶት? ቅሳነት? እወ፣ ኣለኹ፣ ኣለኹ። ሓንቲ ኣላ፣ ሓንቲ። ሓደ ሰብ እዩ ዘሎ ምሳኺ ምሽ? እወ፣ ሓደ ሰብ ኣሎ። እሞ ዘይትዘራረቡ? እወ፣ ንዘራረብ ኣለና። ኖ። እታ ቴሌፎን ግን፣ በዛ ሒዝክያ ዘለኺ ናብ ሳልሳይ ደረጃ እውን ኣይክሓልፈክን እየ፣ ምኽንያቱ ሓንሳብ ጽቡቕ ተድምፅዮ ኣለኺ፣ ተቕርብያ ስለ ዘለኺ፣ ጽቡቕ ጌርኪ ሓዝያ፣ ጽቡቕ ጌርና ክንሰማማዕ፣ ተኸታተልቲ እውን ክሰምዑኺ ማለት እዩ። እሺ፣ እወ። እንታይ ኢልክኒ? ሕጂ ትሰምዓኒ ኣለኻ? ሕጂ ጽቡቕ ሰምዓኪ ኣለኹ። ቅሳነት? ሓራይ፣ ሓራይ፣ ሓንሳብ ንእሽተይ ግዜ። ክንደይ ክበኪ እሞ? 20 ካሊት ዶ ክበኪ? ሓራይ። ሓራይ፣ 20 ካሊት። ወሲኽኪ ኣለኺ ሰባት መስለኒ። ሓራይ ቅሳነት፣ 20 ካሊት ንእሽተይ ዕድል፣ ሓራይ፣ ሓራይ፣ ንእሽተይ ዕድል። ግዜ ኣትያትኪ ኣላ፣ ትኸይድ ኣላ፣ ተጠቐምሉ እቲ ግዜ። ሓራይ፣ ሓራይ። ንእሽተይ፣ ንእሽተይ። እታ ግዜ እያ ትውስነካ ሕጂ። 5 ካሊት ተሪፍኪ ኣሎ። ሓቂ። ሓቂ ኣይኮነትን። እታ ቅንዕቲ መልሲ ሓሶት እያ። እታ ግዜ እውን ኣኺላ እያ። እዚ ሰብ ዝሰርሖ ብልሒ፣ ዘድህቡ ምርምራዊ መጽናዕትታት ካብ ፈለማ 1950ታት ክካየዱ እዮም ጀሚሮም። ካብ 1956 ከም ዓውደ ትምህርቲ ከዓ ተኣታትዩ። ስለዚ ኣብዚ ሕጂ ተበጺሑ ዘሎ ምዕባለ ሰብ ዝሰርሖ ብልሒ፣ ታሪኹ ካብ 1950ታት እዩ ዝጅምር ማለት እዩ። ቅሳነት፣ ቅኑዕ መልሲ ኣይረኸብክን። ምስ ብዙሕ ይቕሬታ ካብ ጸወታ ወፂኺ ኣለኺ። ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ። መደብ መልሲ ኣብ መስመር። ሄሎ። ሰላም። ሰላም። ከመይ ኣለኹም? መን ክብል? ሲራክ ዮሴፍ። ሲራክ ዮሴፍ። ካበይ ኢኻ? ካብ ዓዲ ዃላ። ዓዲ ዃላ። ኣራይ። ትምልሶ ዶ ጸኒሕካ? ቀዲሙ ዝጸንሐ ሕቶታት? እዋ፣ ጠራጢረኒ። እዋ፣ እዚ ዊኪፔድያ ቸክ ገብራ ጸኒሐ። እንታይ ኢልካ? ዊኪፔድያ ቸክ ገብራ ጸኒሐ፣ እቲ 1956 እዩ ኣብ ኣካዳሚክ ጀሚሩ ጸኒሑ። እዋ፣ እዋ። ቅሳነት ኣይነበራን ማለት እዩ ዊኪፔድያ እምበር። እዋ፣ ማለት። ቀላል ሕቶ እያ ነይራ። ኣብ ሳልሳይ ደረጃ ምተዓወተት፣ ኣብ ካልኣይ ደረጃ ምተዓወተት ነይራ። እሞ ጽቡቕ ተዳሊኻ ኣለኻ ንስኻ ማለት እዩ፣ ምስ መወከሲታትካ። ንፍትን። ኣለዉኻ ድዮም ሓገዝቲ ወይስ በይንኻ ኢኻ? ኣይ፣ በይነይ እየ ዘለኹ። በይንኻ፣ በይንኻ? ሞባይለይን ኣነን ጥራይ ኢና ዘለና። ደሓን እያ ሞባይል ኩሉ ትሕግዘካ ትኸውን። እዎ፣ እያ፣ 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 ብጣዕሚ ንሪት። ጽቡቕ። ከመይ ኣሎ ዓዲ ዃላን ከባቢኣን ክራማት ደሓን ድዩ? ብጣዕሚ ጽቡቕ፣ ብርቱዕ ክራማት ኣሎ። ኦ፣ ጽቡቕ፣ ጽቡቕ፣ ጽቡቕ። ሕራይ እሞ ንኺድ፣ ሲራክ፣ ቁጽሪ ክንደይ ኢኻ ክትመርጽ? ኦኬ፣ 9 ዳ? ቁጽሪ 9። ሕራይ፣ ኣላ እታ ቁጽሪ 9። ክንከይድ ኢና ናብታ ሕቶ። ኣረ፣ ቲቪ ስለ ዘይብልና ኣንበልያ። ኣረ፣ ከም በልካ። ኣብ ዓለም ነፈርቲ ኲናት እትስከም ዝዓበየት መርከብ ውግእ ናይ ኣየነይቲ ሃገር እያ? ሲራክ። ነፈርቲ ውግእ ትስከም ዶ? መጺእካ ድዩ ሓጋዚ? ክትሓቶ እንታይ ትኸውን? ትዛረብ ኣለኻ ምስ ካልእ መስለኒ። ኖ፣ ኖ፣ ምሳኻ ኣይደለም። ኣራይ። ኣብ ዓለም ነፈርቲ ኲናት እትስከም ዝዓበየት መርከብ ውግእ ናይ ኣየነይቲ ሃገር እያ? ኣለኻ ምሳይ? እዋ፣ ኣለኹ። ኣራይ። ክንደይ ዕድል እዩ ዘለኒ? ሲራክ። ክንደይ ዕድል ኣለኒ? ክንደይ ክበካ? ክልተ ዕድል ዶ ክበካ? ሜቢ ናይ ኣሜሪካ ትኸውን ትኽእል? ኣሜሪካ ኣይኮንትን? እንታይ ኢልካኒ? ናይ ኣሜሪካ። ናይ ሕቡራት መንግስታት ኣሜሪካ። እዋ። እንታይ ይብልዋ ትፈልጣ ዶ ሽማ? ዋይ፣ ሽማ ትፈልጥ። USS ጀራልድ እያ ትበሃል። ኦኬ። እዚኣ ከዓኒ፣ ኣብ ዓለም፣ መበል 36 ፕረዚደንት ሕቡራት መንግስታት ኣሜሪካ፣ ካብኡ ዝተወስደ ሽም እዩ። እዛ መርከብ 337 ሜትሮ ንውሓት፣ 76 ቁመት፣ ሜትሮ፣ ከም ዘለዋ፣ ማለት 76 ሜትሮ ቁመት ከም ዘለዋ፣ ልዕሊ 75 ነፈርቲ ኲናት ከም እትስከም እዩ ዝሕበር ማለት እዩ። ሲራክ ዮሴፍ፣ ቅኑዕ መልሲ፣ ረኺብካ ኣለኻ፣ 110። ያ፣ ኣረ። ትቕጽል ዲኻ? እዋ፣ ንቐጽል። ጽቡቕ፣ ንቐጽል ኢሉ ኣሎ። ኣብ ካልኣይ ደረጃ ሕቶ ቁጽሪ ክንደይ ኢኻ ክትመርጽ? ቁጽሪ 9። 9 ሕጂ እውን? እዋ። ኣራይ፣ ሕቶ ቁጽሪ 9። ክንከይድ ኢና ናብታ ሕቶ። ኣረ። ካብዞም ዝስዕቡ ጥንታዊ ቦታ ምስ ዝርከበሉ ዞባ ዘይዛመድ ፈሊኻ ኣውጽእ። ተረዲኣትካ ኣላ እታ ሕቶ? ካብዞም ዝስዕቡ ጥንታዊ ቦታ ምስ ዝርከበሉ ዞባ ዘይዛመድ ፈሊኻ ኣውጽእ። ኣረ። ሀ፣ ኣዱሊስ ዞባ ሰሜናዊ ቀይሕ ባሕሪ፣ ቆሓይቶ ዞባ ደቡብ፣ ቡያ ዞባ ደቡባዊ ቀይሕ ባሕሪ፣ ሰምበል ዞባ ማእከል። እንታይ ኢልካ ንሞተ ሰምበል? እንታይ ኢልካ? እታ ምርጫ መ እንታይ ኢልካ? መ ሰምበል ዞባ ማእከል። እታ ምርጫ ጥራይ ድገመለያ። ሀ ኣዱሊስ ዞባ ሰሜናዊ ቀይሕ ባሕሪ፣ ለ ቆሓይቶ ዞባ ደቡብ፣ ሐ ቡያ ዞባ ደቡባዊ ቀይሕ ባሕሪ፣ መ ሰምበል ዞባ ማእከል። ሕራይ፣ ምርጫ ምግዳል ኣላትኒ ዶ? ዓው እባ በል ድምጺ። ምርጫ ሓንቲ ተጉድለለይ ትኽእል ዶ? እዚኣ ደኣ እሞ ፍልጥቲ እንድያ ክትከውን። ደሓን እስከ ዝኾነ ጉድለለይ ትኽእል። ኣብታ ሳልሳይ እንዶ ትኾነልካ ተሓገዝ ትበጽሕ እንዲኻ ኣብዚ ዝርእየካ ዘለኹ። ኦኬ። እሞ ደሓን፣ ደሓን ኣጉድለለይ። ኣራይ። መ ኣጉዲለልካ። እታ ናይ ሰንበት። እስኪ ጽናሕ በል ክድውል ዋላ ክልተ ናይ እስከ። እዋ፣ ሰዓት ቴሌፎን እንዳ ክጽበየካ ብዙሕ ሰብ እዩ ዘሎ ብሪጋ። በቃ፣ እስከ በል ንኺድ ዳ። ቡያ ድያ ሐ ዘላ? ሐ ዘላ ቡያ ዞባ ደቡባዊ ቀይሕ ባሕሪ። በቃ ቡያ ትኹን በል። ቡያ ትኹን። እናተጠራጠርካ ኢኻ ትኣትዋ ዘለኻ ትመስል። ደሓን ትኹን። ትኹን። እዋ። ብኸመይ? እዋ፣ በቃ ንሳ ክኸውን ትኽእል። ኣትሊስት ሰሜናዊ ቀይሕ ባሕሪ ምዃኑ ቆሓይቶ ኸዓ ወዲ ዞባ ደቡብ እየ፣ ፈልጦ እየ ጽቡቕ ገይረ። ስለዚ ቡያ ኣብ ዞባ ቡያ ኣብ ሰሜናዊ ቀይሕ ባሕሪ እዩ። ዝርከብ እምበር ኣብ ደቡባዊ ቀይሕ ባሕሪ ኣይኮነን። እዋ። ቅኑዕ መልሲ። ኦኬ። ተቐዳዲምካ ግን ሓገዝ ወሲድካ ኢኻ መስለኒ። እዋ። ሓገዝ እኮ ከምዚ በቃ ግድነታዊት ኮይና ሕጂ ሲ ኣብዚ መደብ ሲ ኣካል ናይቲ ጸወታ ኮይና። በቃ ከም ባህሊ ኮይኑ ሕጂ። ከም ባህሊ ኮይኑ ከይጀመርካስ ሓገዝ ትሓትት። ኣተኣታቲኹም ደፋፊእኩም ኣእቲኹምና መቸም ኣብኣ። እዋ፣ እንታይ እዚ ሓንሳብ ስለ ዝረኸባ ዓዲ ክትወፅእ ኣይትደልን እያ። ተረዲኤካ። ያ። 3:30 ኣለካ። በቃ ይኣኽለኒ ኮይኑ ኣብ ርእሲ ሰዓት ክብል እዩ። ምስ በረከት ኣክል ዶ? እኹል እዩ፣ ደሓን ሰብ ዝገርም። ተሓገዝ ስለ ዝወሰድካ ዲኻ ፈሊጋ? ኣጆኻ፣ 8.80 እኳ ካብዚኣ ተደኣ ሓሊፍካ። ደሓን፣ ደሓን ይኣኽለኒ እየ። ሕራይ፣ ሕራይ። ካልኦት እውን ኣብ መስመር ኣለዉ፣ ሰምዖም ኣለኹ፣ ተዳልዮም ኣለዉ፣ ንዖም ክቕበል እየ። ሲራክ ዮሴፍ 3:30 ይኣኽለኒ ኢሉ ወፂኡ ኣሎ ማለት እዩ። ሕራይ። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ፣ ደሓን ዶ ስለ? ከመይ ውዒልና? ከመይ ኢልካ፣ ደሓን ዶ? ምስ ብዙሓት ሰባት ኢኻ ዘለኻ ትመስል። ኦይ፣ ሰለስተ ኢና ዘለና። ሰለስተ ኣለኹም። ሲራክ ዮሴፍ ኣብ 3:30 ኣንሳሒቡ ምስ ወፀ ሲ እዋ። ሰቲርና ክትብል ፀኒሕካ ሰምዓካ ነይረ። እዋ። ኣራይ። ዋና ተቋሪፃ ነይራ። እ? እንዳተፀበና ተቋሪፃ። ዝሓለፈ ሰሙን? እዎ፣ ክልተ ግዜ፣ ሓንቲ ግዜ ከዓ ሓንቲ ቆልዓ ፍትውያ ኢልካያ፣ ከማን ነታ ሳልሰይቲ መለሰታ። ብኸመይ ደኣ ትረኽቦ ደኣ? ሳልሳይ ሰሙን ከ ሕጂ ትኣቱ ዘለኻ ማለት ድዩ? ዕድል፣ ዕድል፣ ዕድል። ዎ፣ ፍሉይ ዕድል ኣለካ ንስኻ። መሊስና ኸ ኣይንፈልጥን ኢና። ረኺብካ ኣይትፈልጥን ዝኹሉ እናኣተኻ? እዚ ኩሉ እናተና። በቃ በላ ጀዋ፣ ሕጂ ምስቶም ምሳኻ ዘለዉ ሰባት ኮንኩም ተሓጋጊዝኩም ውሰድወን እዘን 8.80። ሕራይ፣ ሕራይ ስሙ። ሕራይ፣ መን ክብል ኢሉ ሽመይ ኣይሓተትኩን ኣለኹ። ኣቤል፣ ኣቤል በየነ ካብ ኣስመራ። ኣቤል በየነ። ካበይ? ካብ ኣስመራ? እዋ፣ ኣስመራ። ሕራይ። ኣቤል እውን ካብ ኦኬ። እምባትካላ ኸኣ ኣትዩ ነይሩ ቀዳማይ ደዋሊ፣ ኣይተዓወተን እምበሪ። ሕራይ እሞ ኣቤል፣ ጽቡቕ ምጅማር ይግበረልካ። ቁጽሪ ክንደይ ኢኻ ክትመርጽ ኣብ ቀዳማይ ደረጃ ሕቶታት? ኦኬ፣ ስክሪን እንዲ ደይብልና? ቁጽሪ 7 ትህሉ ዶ? ቁጽሪ ክንደይ? 7። ተሓቲታ እያ ቁጽሪ 7። ቁጽሪ 3። ቁጽሪ 3 ኣላ። ኦኬ፣ 3። ሕራይ፣ ቁጽሪ 3። ምርጫ እያ። ኦኬ። ሓንቲ እያ ትዕድል ማለት እዩ ናይ ምርጫ ከም ፍሉጥ። ኣረ። ኣብ ኣስመራ ብቀጻሊ መጻሕፍቲ ዝምረቐለን ሲነማ፣ This call is being ሀ፣ recorded. ሲነማ ሮማ፣ ለ፣ ሲነማ ካፒቶል፣ ሐ፣ ሲነማ ሓማሴን። ሮማ፣ ሮማ። ሮማ፣ ሮማ። ዝወዓልካላ ኢኻ ትመስል፣ ትኸይድ ኢኻ መመረቕታታት ማለት እዩ። ኩሉ ግዜ ይሳተፍ። ትሳተፍ ኢኻ? ይሳተፍ እዩ፣ ዝሓወይ ኣሎ። እንታይ ትገብር? ይሳተፍ እዩ፣ ሓወይ እንዲ እወ። ይኸይድ እዩ ኣብ መመረቕታ መጽሓፍ ገለ። ሒዝልካ መጽእ፣ ንስኻ ደደምጹልካ ተንብብ ማለት እዩ። ኣነ ኸኣ ደደምጹለይ። ግን ምኻድ ኣገዳሲት እያ፣ ምኽንያቱ እቲ መመረቕታ ዝገብር ዘሎ ወይ ከዓ መላለይ ዝገብር ዘሎ ሰብ እኮ ማዕሪኡ ኸኣ ዕዳጋ ክረክብ ኣለዎ። ሓቀይ? እወ፣ እወ። ጽቡቕ። ስለዚ ኣተለቂሕካ ኣይተንብብ። ተንብብ ተኾንካ ገዚእካ ኣንብብ። ምትብባዕ እዩ ገዚእና ኢና ነንብብ። ነቲ ጸሓፊ። ኣራይ፣ ሲነማ ሮማ ቅኑዕ መልሲ። ኣራይ። ካልኣይ 110 ኣላትካ። ከመይ ኢኻ? ኣራይ፣ ክንቅጽል ኢና። ቁጽሪ 3። ሕቶ ቁጽሪ፣ ኣብ ካልኣይ ደረጃ ሕቶ ቁጽሪ 3 እኳ ተሓቲታ እንድያ። ኦኬ፣ እሞ 7 ኸ? 7 ኣላ፣ ቁጽሪ 7 ኣላ። ኣረ፣ 7። ኣራይ። ኣብ ንኸይድ ኣለና ናብቲ ሕቶ። ኣብ ዕጥቃዊ ቃልሲ ህዝቢ ኤርትራ ዝተፈጸመ ብወፍሪ ቀይሕ ኮኸብ ዝፍለጥ ሻድሻይ ወራር ኣብ 2026 ክንደይ ዓመት ገይሩ? እንታይ ኢልካ? ካብ 15 ለካቲት ጀሚሩ 95 መዓልቲ እዩ ተኻይዱ። እዋ። ሕጂ እንታይ እያ ትሕቶ ቁሩብ እሞ? 2026 ሲ ክንደይ ዓመት ገይሩ እያ ትብል? ክንደይ ዓመት ገይሩ? ኦኬ፣ ክንደይ? 44 ዓመት። 44፣ ቅኑዕ መልሲ። እዋ። ሓውኻ እዩ ሓጊዝካ እዚኣ፣ ናትካ ኣይኮነትን ምሽ? ኣዎ፣ ኣነ ናብ ሓሳብ ስለ ናብ ምንታይ? ብሓሳብ ስለ ዘለና እዩ ሓጋዚና። እዋ፣ ቀዲምካ። ግን ስፒከር ከፊትኩም ኣለኹም መስለኒ ናይ ቴሌፎን፣ ሓቀይ? ኖ፣ ኖ፣ ስፒከር እየ ገይረ ዘለኹ። ስፒከር ይብልና። እዋ፣ ሕጂ እሱ ቁሩብ እንታይ ይገብር ኣሎ? ጽቡቕ ኢኮ ገይሩ? እዋ፣ እዋ፣ ገይሩ ንጻር የብሉን እቲ ድምፂ This ናትካ። call is no longer being recorded. ኣሃ። ሕጂ ኖርማል ሕጂ ተተመለስካ ሓይሽ። 44 ቅኑዕ መልሲ፣ 330 ኣለካ። ትቕጽል ዲኻ ወይስ፣ እዋ፣ ንቀጽል ኢና፣ ከም ናይ ንቀጽል ኢና። ሲራክ ኢኻ? ንቀጽል። ኣራይ። ትቕጽል ትኾንካ፣ ትቕጽል። ኣራይ፣ ክንከይድና ናፍቲ ሕቶ። ቁፅሪ ክንደይ ኢኻ ትመርጽ? ቁፅሪ 7። ኣብ ሳልሳይ ደረጃ ሕቶ ቁፅሪ 7 ኣላ። ኣራይ። ኦኬ። ንኸይድ ናብቲ ሕቶ። ኣብ 1977 ኣብ ምሕራር ከተማታት ዝበዝሓ ተሽከርከርቲ ዝተመንዘዓላ ከተማ። ሀ ቅሮራ፣ ለ ናቕፋ፣ ሐ ኣፍዓበት። 77። ኣፍዓበት ትኸውን? እንታይ ኢልካ? ሓንቲ እዚኣ ሳልሳይ ደረጃ እንድያ ሕጂ። ሳልሳይ ደረጃ እንድያ። መወዳእታ እንዲኻ በፂሕካ። ኣጆኻ። እ? እዚኣስ መወዳእታ እንድያ። እ? እተን ቾይስ እታ መልሲ ከመይ? ሀ ቅሮራ፣ ለ ናቕፋ፣ ሐ ኣፍዓበት። እ? እሞ ደሓን ኣፍዓበት ክንብላ? ኣፍዓበት ክንብላ? ኣዎ። ምስ ቅሬታ ታዊኽካ እንዲኻ ኣቲኻ ኣይኮነትን። ኣብ ናቕፋ እየን 22 መካይን ተሰሊበን። ኣይዋ። ካብአን ዝበዝሓ ኸዓ ማግ ዝዓይነተን መካይን እየን ነይረን። ኦኬ። ኣራይ። ናቕፋ። ኣራይ ኦኬ፣ ኣቤል፣ ኣነ ነመስግነካ። እሺ፣ ክንሰደልካ ኢና 110። ክቡራትን ክቡራንን፣ ምስ መደብ መልሲ ኣብ መስመር ኢኹም ዘለኹም። ብቁፅርታት ቴሌፎን 12 24 54፣ ከምኡውን 12 24 74 ብምድዋል ኣብዚ ሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ድሕሪ እዛ መሰጋገሪት ወይ መዋዕውዒት ክንምለሰኩም ኢና። ምሳና ጽንሑ። ጥበብ ኣተዓባብያ ደቅና። ንደቅና ብምሉእነት እነዕብየሉ ምዕቡል ሜላታት ዘጠቓለለት፣ ኣብ ውሽጢ ሃገርን ወጻእን እትርከቡ ወለዲ እተገልግል ሓዳስ መጽሓፍ ተዘርጊሓትልኩም ኣላ። ጸሓፊ ጴጥሮስ መንግስ። ጥበብ ኣተዓባብያ ደቅና። ተመሊስናኩም ኣለና ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር ቴሌፎን ኣለና። ሄሎ፣ መርሓባ። መን ክብል? ሄሎ። ሰላም። ከመይ ውዒልኩም? ደሓን ዶ ውዒልካ? መን ክብል? ሳሙኤል ሓሰን ካብ ተሰነይ። ሳሙኤል? እዎ፣ ካብ ተሰነይ። ካብ ተሰነይ፣ ኣራይ። ንኹሎም ንሓቶም ነርና ኩነታት ናይ ክራማት ተሰነይ ከመይ ኣሎ? ደሓን እዩ፣ ጽቡቕ ኣሎ። ትማሊ ከማን ክሃርም ሓዲሩ። ጽቡቕ ኣሎ። ትማሊ ክሃርም ሓዲሩ። እዎ። ጽቡቕ ዜና እዩ እዚ እውን እኮ። ኣራይ፣ ጽቡቕ። እሞ ቁፅሪ ክንደይ ኢኻ ክትመርጽ? ኣብ ደረጃ ቁፅሪ 1 ማለት እዩ። ቁፅሪ 8። ሕቶ ቁፅሪ 8። ክንከይድ ኢና ናብታ ሕቶ። ኣራይ። ስፍሓት ኣፍሪቃ ክንደይ ትርብዒት ኪሎ ሜትር እዩ? ስፍሓት ኣፍሪቃ? ክንደይ ትርብዒት ኪሎ ሜትር እዩ? ሄዳ። ኣራይ። ዳያ ኣጥፊእካ ሳሙኤል? ኣለኹ፣ ኣለኹ። ኣለውኻ ድዮም ሰባት ወይስ በይንኻ ኢኻ? ኣለውኒ። እሞ ተለዮምኻ ሃየ ዳምዳም ባብሉ፣ እንታይ ደኣ ግዜ ትወስድ ኣለኹም? ኣራይ፣ ኣራይ። እታ ግዜ እውን ትኸይድ ስለ ዘላ። ሓንሳብ ንሓትት ኣለና። ኣራይ። ሕጂ ንኣፍልጦኻ ናይ ኤስያ 44.6 ሚልዮን ትርብዒት ኪሎ ሜትር እዩ። ሰምዓኒ ዘለኻ? እወ፣ ሰምዓካ። ሰሜን ኣሜሪካ 24.5 ሚልዮን ትርብዒት ኪሎ ሜትር እዩ። ደቡብ ኣሜሪካ 17.8 ሚልዮን ትርብዒት ኪሎ ሜትር እዩ። ኣንታርክቲካ 14.2 ሚልዮን ትርብዒት ኪሎ ሜትር እዩ። ከም ሕቶ እውን ክመጽእ ስለ ዝኽእል እየ ሕጂ ዝጠቕሶ ዘለኹ ንኻልእ እዋን። ኤሮጳ 9.9 ሚልዮን ትርብዒት ኪሎ ሜትር እዩ። ኣውስትራልያ 7.7 ሚልዮን ትርብዒት ኪሎ ሜትር እዩ። ሕጂ ኣፍሪቃ ተሪፋትካ ኣላ ማለት እዩ። ኣገናዝቦ ሕጂ ምስ ዝኽበካ ዝጸናሕኩ ቁጽርታት ጽቡቕ ሓገዝ እንድዩ እዚ። ንቐጻሊ እውን ከም ሕቶ ክመጽእ ይኽእል እዩ ማለት እዩ መደብ መልሲ መስመር። ሳሙኤል፣ ህጣምካ ጠፊኡ፣ ፈጺምካ የለኻን ዋላ ድምጺ ብልካን። ኣለኹ፣ ኣለኹ። 20 ካልኢት ክበካ። ከምኣ ትሓይሽ፣ ምኽንያቱ ግዜ ወሲድካ ብጣዕሚ ብዙሕ። ግዜ ትኸደካ ኣላ። 55 ኪሎ ሜትር። ኣይኮነትን። ሓገዝ ክንደይ ላዕልን ታሕቲ? ላዕልን ታሕትን ደየብል ግዜ እንዲሞ ቀዲምካ ሳሙኤል። ማለት ኣብተን ዝነበራኻ ግዜስ ብውሕዱስ ክትጠቅስ ነይርካ። ሕጂ ኣነ ከዓኒ እቲ ክህበካ ዝጸናሕኩ ናይ በዓል ኤስያ፣ ናይ በዓል ሰሜን ኣሜሪካ፣ ናይ ኤውሮጳ ገለ ክብለካ ከለኹ ሲ ገምጋም ክትወስድ ነይርካ ካብኡ ተበጊስካ። ስለዚ ኤስያ 44.6 ተልና፣ ኣፍሪቃ 30 ሚልዮን ትርብዒት ኪሎ ሜትር እዩ። 65 ኢልካ፣ ክንድኡ ዝኣክል የለን ማለት እዩ። ሳሙኤል ካብ ተሰነይ፣ ነመስግነካ፣ የቐንየልና። ናብ ካልእ ደዋሊ ወይ ደዋሊት ክንሰግር ኢና። ናይ መወዳእታ ደዋሊ ክኸውን ይኽእል እዩ እዚ ሕጂ ዝኣቱ ዘሎ። ግዜ እውን ኣኺላ ስለ ዘላ ወይ ደዋሊት። ሄሎ፣ መርሓባ፣ መደብ መልሲ ኣብ መስመር። ሰላም፣ መን ክብል? መርየም እበሃል። ዓው እባ በሊ። መርየም ካብ ኣስመራ። መርየም ካብ ኣስመራ። ሕራይ መርየም። ቁጽሪ ክንደይ? ቁጽሪ ክንደይ ኢልክኒ? ቁጽሪ 10። ቁጽሪ 10። ሕራይ መርየም። ንኸይድ ናብታ ሕቶ። መውል ኣበየኖት ዞባታት ናይ ልቓሕ ኣገልግሎት ይህብ? ዞባ ደቡብ፣ ዞባ ማእከል። እታ ቴሌፎን ተቕርብያ ትኽእሊ? ሕራይ። ዞባ ደቡብ፣ እዋ። ዞባ ማእከል፣ ዞባ ጋሽ ባርካ፣ እዋ። ዞባ ዓንሰባ። ኩሉ ዞባ። እ? ኣብ ኩሉ ዞባታት ኤርትራ። ኣብ ኩሉ ዞባታት ኤርትራ ኩለን በጺሕክየን። ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን እየን ተሪፈና እምበር ጠቒስክየን እንዲኻ። መውል ኣብ ሽዱሽቲአን ዞባታት 67 ንኡሳን ዞባታትን ናይ ልቓሕ ኣገልግሎት ይህብ። ዞባታት ጥራይ ዘይኮነስ ኣብ 67 ንኡሳን ዞባታት እውን ናይ ልቓሕ ኣገልግሎት ይህብ እዩ ማለት እዩ። ሕራይ ትቕጽሊ ዲኺ መርየም? ደሓን ይኣኽለኒ። ይኣኽለኪ? 110? መውል ተመዊልኪ ኣለኺ እሞ 110። ሕራይ ነመስግነኪ፣ የቐንየልና መርየም ካብ ኣስመራ። ይኣኽለኒ ኢላ 110 ወፂኣ ኣላ። ንሕና እውን ግዜና ምእካሉ፣ ሓጊዝክና ኣለኺ መርየም። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ መደብ መልሲ ኣብ መስመር ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ቀንዩ። ሰሰናዩ ንኹልና። ሄሎ፣ መርሓባ፣ ሰላም። ሄሎ።